so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ምክትታልኩም ብኽብሪ ንዕድም ውድድር ብሽክሌታ ናይ ዝዓመተ ውድድር ንስምዛም ገጾም ተቐሪቦም ላብ ዘለውሉ ግዜ ኣብ ዝሓለፉ መዓልትታት ኣብ ታሪኽ ብሽክሌታ ኣፍሪቃን ኤርትራን ተበፂሑ ዘይፍለጥ ሓደ ዓቢ ብስራት ተሰሚዑ ነይሩ። እቲ ብስራት ድማ ኣባል ኢንተር ማርሽ ወንቲ ኤርትራዊ ቢንያም ግርማይ ኣብቲ ኣብ ውድድራት ብሽክሌታ ካብ ዝዕደለሉ ሽልማታት ሓደ ካብ ዝኾነ ቫሎንዲኦር ተሓፂዩ ዝብል እዩ። ብኣዳላዊት ሽልማት ብሉፅ ተጻዋታይ ኩዕሶ እግሪ ቫሎንዲኦር ዝኾነት ፈረንሳዊት መጽሔት ሌኤኩብ ዝተወደበ ቫሎንዲኦር ኣብ ሓደ ናይ ውድድር ዓመት ብሽክሌታ ብሉፅ ብቕዓን ዝረኣየ ተቐዳዳማይ ዝዕደል ሽልማት እዩ። ቢንያም ግርማይ ድማ ኣካል ናይቶም ነዚ ሽልማት ተሓፂዮም ዘለዉ 10 ተቐዳደምቲ ብምዃን ኣብ ታሪኽ ብሽክሌታ ኤርትራ ኣፍሪቃን ኢንተር ማርሽን ናይ ፈለማ ተቐዳዳማይ ነዚ ሽልማት ዝተሓፀየ ብምዃን ፍሉይ ምዕራፍ ገንፂሉ ሽልማት ቫሎንዲኦር ተሓፂዮም ዝርከቡ ተቐዳደምቲ እዞም ዝስዕብዮም ታዴይ ፖጋቻር፣ ሬምኮ ኤቨነፖል፣ ዮናስ ቪንጋርድ፣ ፕሪሞዝ ሮግሊችን፣ ማቲው ቫንደርፖልን፣ ዮናስ ቪንጋርድን፣ ማርክ ሂርሽማቲዮ፣ ጆርጊንሰን፣ ቤን ኦኮነር፣ ቲም ሚልነር እዮም። ቫሎንዲኦር ከምታ ቀዲሙ ኣብ ላዕሊ ዝተገልፀን ተቐዳደምቲ ብሽክሌታ ዝዕደል ሽልማት ኮይኑ ኣብ 1992 ብፈረንሳዊት ናይ ብሽክሌታ መጽሔት ቬሎ መጋዚን ዝተኣታተወ እዩ። ካብቲ ግዜ ተጀሚሩ ድማ እዚ ሽልማት ዓመታውን ብሉፅ ዓመታን ውፅኢታትን ዝተጎናፀፈ ተቐዳዳማይ ክዕደል ጀሚሩ 29 ዓመታት ንደቂ ተባዕትዮ ጥራይ ሽልማት ክዕደል ድሕሪ ምጽናሕ ድማ ካብ 2022 ኣትሒዙ ንደቂ ኣንስትዮ ተቐዳደምቲ ክዕደል ጀሚሩ። ኣብ 2022 ኔዘርላንዳዊት ቫን ቨሊተን ኣነሚክ ቦኽሪ ተሸላሚት ሽልማት ከውን ይከላ ኣብ 2023 ድማ ሆላንዳዊት ቫለሪን ደሚ ተዓዋቲት ናይዚ ሽልማት ኮይና ኣሜሪካዊ ላንስ ኣርምስትሮንግ ነዚ ሽልማት ን5 ዓመታት ብምዕዋት ክብረ ወሰን ሒዙ እኳ እንተነበረ ሓይሊ ዝህብ መድሃኒት ብምጥቃሙ ድሕሪ ምርጋፁ ግን እቲ ክብሪ ተመንጢሩ እዩ። ካብቲ ዘሕዝን ግን እቲ ናይ ኣርምስትሮንግ ሽልማታት ነቲ ካልኣይ ተርታ ዝሓዘ ተቐዳዳማይ ክዕደል ብዘይምኽኣል እዩ። ድሕሪ ኣርምስትሮንግ ነዚ ሽልማት ኣብ 4 ኣጋጣሚታት ዝተዓወተሉ ኣልቤርቶ ኮንታዶር እዩ። ብብዝሒ ዓወታት ክብረ ወሰን ሒዙ ይጓዓዝ ዘሎ ክኸውን ከሎ ብሪጣናዊ ክሪስ ፍሩም ድማ ብ3 ዓወታት ናይዚ ሽልማት ይኽተሎ። ብዘይካዚ ኣብቲ ሎሚ ዓመት 6 ታሕሳስ ኣብ ዝዕደል ሽልማት ቫሎንዲኦር ንብሉፅ ፈረንሳዊ ተቐዳዳማይ ዝዕደል ቬሎ ዲኦር ፍራንሳይስን ካብ 2023 ዝፈልፈለን ዝበለፀትን ተቐዳዳማይት ናይ ክላሲክ ውድድራት ኣፍልጦ ዘብእ ትሮፊ ኤዲ መርክስን ክዕደል እዩ። ቀዳማይ ኣባል ሆላንዳዊት ጋንታ ሊዝ ባይክ ቲም ቪዝማ ዮናስ ቪንጋርድ ንዝሓለፉ ክልተ ናይ ውድድር ዓመታት ዝኣተወቶም ውድድራት ኣብ ላሊ ዝነበረት ቲም ቪዝማ ሎም ዓመት ኣይግድን በተቐንዲ መቀናቐንታ ዩኤ እማራትስ ብሩኢ ፀብለታት በሊፅያ ነዚ ውድድር ዓመት ትዛዝማ ዘላ ብፍላይ ድማ ቀንዲ ቅላስ ናይዛ ጋንታ ዮናስ ቪንጋርድ ታዴይ ፖጋቻር ብሩኢ ኣብ ላልነት ታዴይ ፖጋቻር ተዋሒጡ ዝሓለፈላ ዓመት ውድድር እዩ ዘፋኑ ዘሎ። ቪንጋርድ ኦግራን ካሚኖን ተሪኒ ኣንድሪቲኮን ዝኣመሰሉ ዓውታት ድሕሪ ምዕዋቱ ኣብ ወርሒ ሚያዝያ ኣብ ስጳኛ ኣብ ዝተኻየደ ባስኪኡ ከኣንትሪ ድሕሪ ዘጋጥሙን ሂወቱ ኣዝዩ ዓብ ሓደጋ ዝነበረ መውደቕቲ ድሕሪ ምእንጋዱ ድሒሩ እኳ ናብ ኩርሻ ብሽክሌታ ክምለስ እንተኽኣለ ናይ ዝሓለፉ 2 ዓመታት ክብሩ ግን ክመስሎ ተጸጊሙ እዩ። እቲ ኣብ ቱር ዲ ፍራንስ ሃንደበት በሪቑ ን2 ዓመታት ብተኸታታሊ ክዕወተሉ ዘበቓ ተቐዳዳማይ ድሕሪ መውደቕቱ ን2 ዓመታት ኣብ ኣይሲዩ ጸኒሑ ሃልዋቱ ፈሊጡ ነዊሕ ግዜ ዝወሰደ ናይ ተሃድሶ ግዜ ዛዚሙ ድማ ኣብ ቱር ዲ ፍራንስ ናይ ዝሓለፈ 2 ዓመታት ክብሩ ንምዕዋጥ ኣንጻር እቲ ኣብ ፍሉይ ቁመና ዝነበረ ፖጋቻ እዩ ተፋጢጡ። ንፖጋቻ ዝዳረግ ቁመና ሒዙ ብዘይምቕራቡ ድማ ብዓብላል ናይ ግዜ ፍልልይ ቤት ስሎቬንያዊ ተበሊጹ ካልኣይ ተርታ ሒዙ። ቬንጋርድ ናይዚ ዓመት ውድድር ድሕሪ ብውህሉል ግዜ ንዙር ፖላንድ ምዕዋት እዩ ዛዚሙ። እቲ ቀንዲ ምክንያት ቬንጋርድ ብኣግኡ ውድድሩ ከቋርፅ ዝደረኹ ምክንያት ድማ ንካልኣይ ግዜ ኣቦ ድሕሪ ምዃኑ ምስ ስድራ ቤቱ እኹል ግዜ ከሕልፍ ብምልላይ እዩ። ቬንጋርድ ኣብ 2024 ምስ ዘጋጠሙ ቡዱታት ብምንጻር ኪኖም ምዝጋብ ዓውታት ዳግማይ ነብሱ ኣብ ኩርሻ ብሽክሌታ ክሪያ ምብቅዑ ከም ዘሐጎሰ እዩ ገሊጹ። ካልኣይ ኣባል ሬድ ቡል ቡርሃንስኮ ፕሪሞዝ ሮግሊች ከም ተጻዋቲ ኩዕሶ እግሪ ካብ ትሕት ጽላል ወሰን ተጻዋቲ ንምውጻእ ዝገብሮ መስርሕ ተኸቲሉ እዩ። ካብቲ 8 ዓመታት ዝተጻወተላ ናይ ቲም ቪዝማ ናብ ቡርሃንስኮ ተሰጋጊሩ። ቲም ቪዝማ ናብ ዝኣተወቶ ውድድራት ዮናስ ቪንጋርድ ንምዕዋት ከም ሮግሊች ከም ሓገዝቱ ጌራ ተኣተወ ብምንባራ ዘይተዋሓጠሉ ሮግሊች ባዕሉ መሪሑ ንዕኡ ክዕወተሉ ትቃለስ ጋንታ ንምርካብ ድሒሩ ዘካየዶ ጻዕሪ እዩ። ኣብ ጀርመናዊት ጋንታ ቡርሃንስኮ ቦታ ረኺቡ። ተንሳኤ ኣሜሪካዊ ሴብ ኩስ ኣብ ቲም ቪዝማ እውን ካብቲ ሮግሊች ካልእ ጋንታ ክልል ዝቐስቦ ብካልኣይ ደረጃ ረቑሓ ምዃኑ እውን ብዙሓት ይሰማምዑ እዮም። ሮግሊች ከምቲ ዝገበሮ ትፅቢት ድማ ሃብታ ብትካል ሬድ ቡል ክትመወል ጀሚራ ዘላ ቡራ ከም መራሒ ጋንታ ኮይኑ ናብቲ ዝዓበየ ናይ ግራንድ ቱር ውድድር ቱር ዲ ፍራንስ ኣትዩ። ኣብ ባስኪዮ ካንትሪ ጋጢሞ ዝነበረ ማህረምቲ ንምድላዋቱ ስለ ዝዓንቅፎ ግን ኣብ ቱር ዲ ፍራንስ ውፅኢታዊ ክኸውን ኣይከኣለን። ኣብ መበል 12 መድረኽ ናይቲ ውድድር ወዲቑ ካብቲ ውድድር ክእለዩ ተቐሲቡ። ቅድሚ ጅማሩ ቱር ዲ ፍራንስ ኣብ ዝነበረ ውድድር ዶፊነ 2 ናይ መድረኽ ዓውታት ዝርከቦ ብውሉል ግዜ ተዓዊት እዩ። ነቲ ዝተማቒ
ተፈቂሮ ዘይፍልጥ ዓወት ቱር ዲ ፍራንስ ንምጉንፃፍ ኣትዩ ነይሩ። ሮግሊች ካብ ቱር ብምክንያታውነት መውደቕቲ ምስተኣለየ ቀጻሊ ጠመቱ ንቮልታ ስፓኛ ምዕዋት ገይሩ። ከምቲ ዝወጠኖ ሰሚሩ ድማ ሮግሊች ራብዓይ ግዚኡ ንቮልታ ስፓኛ ክዕወተሉ በቂዑ። ሮግሊች ንቮልታ ስፓኛ ናይዚ ዓመት ምዕዋትን ራብዓይ ግዚኡ ምዕዋቱን ዝብል ክብታት ሒዙ ኣንጻር 9 ተቐዳደምቲ ንሽልማት ባሎን ዲኦር ንምዕዋቱ ከም ሕጹይ ቀሪቡ። ሳልሳይ ቤልጂማዊ ኣባል ሶላል ክክስቴብ ሬምኮ ኤቨነፖል ድሕሪ ዝተወሰኑ ዓመታት ንውዳት ብሽክለታ ዓለምና ቆጻጸሮ ተጽቢት ተገይሩ ዝርከብ ቤልጂማዊ ሬምኮ ኤቨነፖል እዩ። ኤቨነፖል ኣብዚ ኣብ ምዛም ዝርከብ ዓመተ ስፖርት ኣብ ፖርቱጋል ብዝካየዱ ሬገር ዋ ክላሲክን ንቮልታ ኣልጋርቬን ብምዕዋት እዩ ነዚ ዓመት ብጽቡቕ ተበጊስዋ። ኣብ ፓሪስ ሚስ ኤቨነፖል ዋላ እኳ መወዳእታ መድረኽ ዕዉት ኮይኑ ክወፅእ እንተኸኣለ ኣብ ናይ ውሉል ግዜ ብኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ተበሊፅዩ ካልኣይ ተርታ ሒዙ። ድሕሪ ፓሪስ ሚስ ኤቨነፖል ኣብ ባስኪዮ ካንትሪ ንምስታፍዩ ናብ ስፓኛ ኣምሪሑ። ኤቨነፖል ምስ ሮግሊች ቪንጋርድ ናትናኤል ተስፋጽንን በተመሳሳሊ ከቢድ ሓደጋ ኣጋጢሞ ድማ ነዊሕ እዋናት ካብ ኩርሻ ብሽክለታ ወሪዱ። ምስ ሮግሊች በተመሳሳሊ ኣብ ክራይተሪም ዶፊነና ውድድር ተመሊሱ። ኣብ ዶፊነ ሮምኬን ውድድር ክሮኖ ክዕወተሉ እንከሎ ኣብ ናይ ግዜ ውድድራት ግን ኣድማዕ ክኸውን ኣይከኣለን። ሬምኮ ኣብ በኽሪ ናይ ቱር ዲ ፍራንስ ተሳትፉ ኣንጻርቶም ሓያላት ተቐዳድምቲ ክጸምድ ከም ዝኽእል ብምስካር ካብቲ ካልኣይ ተርታ ሒዙ ውድድር ዛዝም ዮናስ ቪንጋርድ ብልዕሊ 3 ደቂቕ ድሕሪ ሳልሳይ ተርታ ብመሓዝ ዝቕጽል ዓመት ተመክርኡ ዶሊሙ ከምለሰሉ ዝኽእል ወርቃዊ ግዜ ይሕሊፉ። ኣብ ቱር ዲ ፍራንስ ኣብ ፖዲየም ዘደይቡ ዓወት ሒዙ ድሕሪ ምዛሙ ኣብ ኦሎምፒክ ፓሪስ ተሰሪዖም ዝነበሩ ክልተ ውድድራት ናይ ውልቂ ናይ ግዜ ውድድር ናይ ጽርግያ ውድድር ንኽልቲኦም ደሪቡ ብምዕዋት ኣብ ታሪኽ ናይ ፈለማ ተቐዳዳማይ ንኽልቲኦም ውድድራት ብሽክለታ ኦሎምፒክ ክዕወተሎም ዝኽኣለ ተቐዳዳማይ ብምዃን ሓድሽ ክብረ ወሰን ኣጽሒፉ። ኤቨነፖል ሓፂር ዕረፍቲ ወሲዱ ናብ ቻምፒዮን ዓለም ስዊዝ ኣቕኒዑ። ንናይ ውልቁ ናይ ግዜ ውድድር ቻምፒዮን ዓለም ሳልሳይ ግዜ ኣብ ተኸታታሊ ክዕወተሉ እንከሎ ኣብቲ ብዓወት ታዴፖ ካቻ መዛዘም ዝረኸብናይ ጽርግያ ውድድር ድማ 5ይ ተርታ ሒዙ። ኤቨነፖል ንታዴፖ ካቻ ስዒቡ ካልኣይ ተርታ ብመሓዙ ናይዚ ዓመተ ስፖርት ውድድር ዛዚሙ። ድሩብ ዓወታት ኦሎምፒክ ፓሪስ ድማ ካብቲ ንሽልማት ባሎን ዲኦር ክሕጽዮ ካብ ዝገበርዎ ሮቋሒታት ምዃኖም እዩ ዝግለጽ። ራብዓይ ኣባል ኢንተር ማርሸወንቲ ቢንያም ግርማይ ኣብ 32 ዓመታት ሽልማት ባሎን ዲኦር ተሓፂኡ ዘሎ ፋልማይ ጸሊም ኣፍሪቃዊ እዩ። ብዘይካዚ ቢንያም ግርማይ ምስኡን ሽልማት ባሎን ዲኦር ንምዕጣር ተሓፂኦም ካብ ዘለዉ 9 ተቐዳደምቲ እቲ እንኮ ካብ ናይ ጂሲ ወይ ናይ ግዜ ተቐዳዳማይ ወፃኢ እዩ። እቶም 9 ኣብ ናይ ግዜ ውድድር ዝወዳደሩ ኮይኖም ቢንያም ግርማይ ከዓ ክኢላ ናይ ቀጥታ ውድድር ተቐዳዳማይ እዩ። ስለዚ ምሕፃይ ቢንያም ግርማይ ኣብ ሽልማት ብኩሉ እንትንኡ ፍሉይ ይገብሮ። ቢንያም ኣብ ወርሒ ጥሪ ናይዚ ዓመት ኣብ ኣውስትራልያ ብዝተኻየደ ሳርፍ ኮስት ክላሲክ ቀዳማይ ኮይኑ ብምዕዋት ነዚ ናይ ውድድር ዓመት ብድሙቕ ዓወት ተበጊስላ። ኣብ ወርሓት ለካቲትን መጋቢት ናብ ናይ ክላሲክ ውድድራት ዝተጸምደ ቢንያም ግርማይ ኣብተን ክልተ ወርሓዊ ኣብ ገነት ወቨልገም ዝሓዞ 7ይ ተርታ ዝበለጸ ደረጃኡ ነይሩ። ናብ ጁሮ ኢጣልያ ዘቕንዕ ቢንያም ግርማይ ብሓያል ዝናብ ኣብ ዝተሰነየ 4ይ መድረኽ ወዲቑ ካብቲ ቅድሚ 2 ዓመታት ፋልማይ ናይ ግራንድ ቱር ናይ መድረኽ ዓወታት ዝተጎናጸፈሉ ጅሮ ተኣልዩ። ቀልጢፉ ካብ ኩርሻ ብሽክለታ ተመሊሱ ድማ ንሰርኪዮ ፍራንኮ ቤልጅየም ተዓዊትሉ። ኣብ ቻምፒዮን ኤርትራ ናይ ግዜ ውድድር ሳልሳይ ተርታ ድሕሪ መሓዙ ኣብ ቱር ዲ ፍራንስ በኽሪ ናይ መድረኽ ዓወት ብምዝጋብ ተልእኾ ኢንተር ማርሽ ሒዝዩ ኣትዩ። ቢንያም ኪኖ ተልእኾኡ 3 ናይ መድረኽ ዓወታት ቱር ዲ ፍራንስ ብምዝጋብ ወናኒ ቀጠልያ ማልያ ቱር ዲ ፍራንስ ብምዃን ተዘካሪ ውድድር ይሕሊፉ። ናይ ፈለማ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ 4 ናይ መድረኽ ዓወታት ግራንድ ዝተጎናጸፈ ኣፍሪቃዊ ፋልማይ ኣፍሪቃዊ ወናኒ ቀጠልያ ናይ ነጥቢ ማልያ ዙር ፈረንሳ ዝብሉ ክብርታት ኣብዚ ዓመተ ስፖርት ብስም ቢንያም ግርማይ ዝተቐብኡ ክብረ ወሰናት እዮም። ኣብዚ ግዜ ናይዚ ዓመት ውድድራቱ ዛዚሙ ዝርከብ ቢንያም ግርማይ ኣብ ናይ ክላሲክ ውድድራት በመሪ ክላሲክ ሳልሳይ ኣብ ግራንድ ፕሪክስ ኩቤካ ድማ ካልኣይ ተርታ ሒዙ። ቢንያም ግርማይ ኣብ 2024 ብሓፈሻ 71 መዓልታት ኣብ ውድድር ተጸሚዱ 11773 ኪሎ ሜትር ብምዝዋር ንዕኡን ንጋንቱን ሃገሩን 3352 ናይ ዩሲአይ ነጥቢ ኣዋህሊሉ። ቢንያም ግርማይ ዓመት 2024 ንዝበዝሐ መዓልታት ኣብ ውድድር ዝተጸምደላ ዝበዝሐ ኪሎ ሜትራት ዘወረላን ኣብ ዩሲአይ ዝበዝሐ ነጥቢ ዘዋህለላን ዓመት እያ። ኣባል ዩኤኢ ኢማራትስ ማርክ ሂርሺ ስዊዘርላንዳዊ ማርክ ሂርሺ ኣብ 2024 ኣብ ገለ ብቕጽበታ ውድድር ዘይተዛዝሙ ውድድራት ተዓዊት እዩ። እዚ ኣባል ናይዚ ግዜ ዝሓይለት ጋንታዊ ኢማራት ዝኾነ ማርክ ሂርሺ ኣብዚ ዓመተ ስፖርት ንፋውን ሮም ክላሲክ ክዕወተሉ እንከሎ ኣብ ሆላንድ ዝተኻየደ ኣምስተል ጎልድ ሬስ ዝተሰመየ ዓቢ ውድድር እውን ካልኣይ ተርታ ሒዙ ዛዚምዎ። ንዙር ቼክ ሪፓብሊክ እውን ምስ ናይ መድረኽ ዓወት ጠርኒፉ እዩ። ማርክ ሂርሺ ኣብ ወርሓት ነሓስን መስከረምን ንክላሲክ ሳን ሰባስቲያን በርታግ ንክላሲክ ጂፒ እንዳስትሪያ ኮፓ ሳባቲቲን ንዝኽሪ ማርክ ፓንታኒ ንዝካየዱ ዓበይቲ ውድድራት ተዓዊትሉ እዩ። ኣብ ዙር ላክሰምበርግ ቀጻልነት ዓወት ከውሕዝ ዘይከኣለ ሂርሺ ኣብዚ ሒዝናዮ ዘለና ወርሒ ጥቅምቲ ንመወዳእታ ግዜ ንኮፓ ኣጎስቲኒ ተዓዊትሉ። ማርክ ሂርሺ ኣብዚ ዓመተ ስፖርት 9 ዓመት ኣመስጊቡ ምስ ዩኤኢ ኢማራት ዝነበሩ ውዕል ዛዚሙ ዝቕጽል ዓመት ብማልያ ናይ ሃገሩ ጋንታ ቲዶር ውድድራቱ ከካይድ እዩ።
ሓምሻይ ኣባል ኣልፔሲን ማቲው ቫንደርፖል ሎም ዓመት ኣብ ዝተወሰኑ ዓበይቲ ውዳት እንተዘይኮይኑ እዚ ዓመት ብዙሕ ውዳት ዘይካየደላ ዓመት እያ። ዝሓለፈ ዓመት ኣብ ግላስጎ ስኮትላንድ ተኻይዱ ዝነበረ ቻምፒዮን ዓለም ዝተዓወተሉ ቫንደርፖል ናይ ሎም ዓመት ውዳቱ ንቻምፒዮንነቱ ኣፍልጦ ብእትብ ቀስተ ደመናዊት ማልያ ለቢሱ ኣብ ሚላኖ ሳንሬሞ ውድድሩ ፈሊሙ። ቫንደርፖል ኣብ ሚላኖ ሳንሬሞ ውድ ጋንትኡ ያስፐር ፊሊፕሰን ክዕወተላ ናይ ወትሩ ኣበርክቱ ተፃዊቱ ትንባሕተኛ ተቀዳዳሚ ምዃኑ ዝንገረሉ ቫንደርፖል ኤስሪ ሳክሶ ክላሲክ ድሕሪ ምዕዋቱ ኣብ ሳልስቱ ኣብ ገነት ወቨልገም ብኣባል ሊድል ትሬክ ማድስ ፔደርሰን ተሳዒሩ። ቫንደርፖል ቀፂሉ ክዕወተለን ወጢንዎን ዝነበረ ዙር ቫልደርስን ፓሪስ ሩባይክስን ተዓዊትለን። ማቲው ቅድሚ ናብ ቱር ዲ ፍራንስ ምእታው ኣብ ሊጄ ባስቶና ሊጄ ሳልሳይ ተርታ ሒዙ ንቫንደርፖል ንምሕጋዝ ናብ ፈረንሳ ኣቕኒዑ። ያስፐር ፊሊፕሰን ሰለስተ መድረኻት ቱር ዲ ፍራንስ ክዕወት ድማ ግዜ እዚ ሆላንዳዊ ቀሊል ዘይግመት ነይሩ። ቫንደርፖል ንዙር ፈረንሳ ከም መዳለዊ ኦሎምፒክ ከም ዝተጠቐመሉ ብምግላጽ ናብ ናይ ጽርግያ ውድድር ኦሎምፒክ ተጸሚዱ። ኣብታ ኤቨኖፒል ሳዕረ ጾታ ድማ በበል 12 ተርታ ሒዙ። ኣብ ላክስበርግ ሓንቲ ናይ መድረኽ ዓወት ተጎናጸፈ ቫንደርፖል ናይ ዝዓመት ውድዳቱ ቻምፒዮን ዓለም ኣብ ናይ ጸጸርን ሓመድን ዝካየዱ ውድዳት ብምዃኑ ዛዚሙ። ክልተ ደረጃ ሞኒ ሞንት ዝልክዑ ዓወታት ድማ እዮም ንሽልማት ባሎን ዲኦር ክሕጸብ ቂዕሞ። ኣባል ዩኤኢ ኢማራትስ ስሎቬናዊ ታዴይ ፖጋቻር ነዚ ሽልማት ክዕወተሉ ልዑል ግምት እንተኽእሎ ተዋሂቦ ዘሎ ቻምፒዮን ዓለም ታዴይ ፖጋቻር እዩ። እዚ ስሎቬናዊ ኣብዚ ዓመት ውድድር ነፍሲ ወከፍ ዝኣተወ ውድድር እዩ ተዓዊትሉ። ኣብ 2024 ብሰለስተ መቀናቕንቱ ጥራዩ ኣብ ናይ ሓደ መዓልቲ ውድድራት ተሳዒሩ። ኣብ ሚላን ሳንሬሞ ብፊሊፕሰን፣ ኣብ ጋርደን ፕሪክስ ኩቤካ ብሚካኤል ማቴዎስ፣ ኣብ ተረቫሊን ቫርሳኔ ድማ ብሰንኪ ዝናበቲ ውድድር ተቋሪፁ። ስትራብደ ቢያንቺ ዙር ካታሎኒያ ምስ 4 መድረኻቱ ሊጅ ባስቶነ ሊጄ ጂሮዲ ኢታልያን ዙር ፈረንሳን 6 ናይ መድረኽ ዓውታት ግራንድ ፕሪክስ ሞንትሪያል ጂሮዲል ኢሚልያ ግራንድ ፕሪክስ ሞንትሪያል ዙር ሎምፓርዲ ቻምፒዮን ዓለምን ገለ ካብቶም 24 ዓውታት ታዴይ ፖጋቻር ናይዚ ዓመት እዮም። ናይዞም ዓውታት ፍልይ ዘብሎ ብመሳጥን ብቕዓትን ክዛዘቦም ምኽኣል እዩ። ንስትራንደ ቢያንፂ ንምዕዋቱ 80 ኪሎ ሜትር ቻምፒዮን ዓለም ንምዕዋት 100 ኪሎ ሜትር በይኑ ተጓዒዙ ካብ ዝተዓወቶም መሰጥቲ ዓውታት ፖጋቻር እዮም። ኣውስትራልያዊ ኣባል ኤጂዩቲኣር ላ ሞንዲያል ቤን ኦኮነር ዓመት 2024 ኣውስትራልያዊ ቤን ኦኮነር ሓንቲ ካብተን ብፍሉይ ዘኪሮን ዝሓለፈ ዓመታት እያ። ቤን ኦኮነር ኣብዚ ዓመት ወርሒ ለካቲት ንቮልታ ቺክሊስቲካ ተዓዊትሉ። ኣብ ዙር ሕቡራት ኢማራት ዓረብ ካብ ዕዉት ሌቨርት ቫን ኣት ቨልት ብክልተ ካሊታት ድሕሩ ግዜ ካልኣይ ተርታ ሒዙ። ኣብ ጥልያን ኣብ ዘካየዶም ክልተ ውድድራት ድማ ኣብ ተሪኖ ኣንዳርቲኮ ሓሙሻይ ኣብ ዙር ኣልፕስ ድማ ካልኣይ ተርታ ሒዙ ውድድሩ ዛዚሙ። ቤን ኦኮነር ኣብቲ ሓደ ካብ ዕለማታቱ ዝኾነ ጂሮ ዲ ኢጣልያ 4ይ ተርታ ሒዙ ወዲእዎ። ቀፂሉ ዝሰዓበ ውድድር ኦኮነር ቮልታ ስፓኛ ነይሩ። ኣብ ሻርሻይ መድረኽ ናይ መድረኽ ዓወት ምዝጋብ ድማ ንመራሒት ናይቲ ውድድር ተዋሃብ ቀያሕ ማልያ ለቢሱ ንስዕቦ ዝነበሩ ተቐዳደምቲ ናይ ልዕሊ 5 ደቂቕ ጋጋ አንፂፉ። ቤን ኦኮር መሪሕነቱ ካብ መበል 19 መድረኽ እኳ እንተሳልዮ ኣብ ናይ መወዳእታ ክልተ መድረኻት መሪሕነቱ ብፕሪሞዝ ሮግሊች ተመንጢሉ ካልኣይ ተርታ ሒዙ ውድድሩ ዛዚሙ። ኣብ ቻምፒዮን ዓለም ታዴይ ፖጋቻር ተኸቲሉ ተዓዋቲ ብሩር መዳልያ ክኸውን ዝበቕዐ ቤን ኦኮነር ኣብ ናይ ሚክስድ ሪሌይ ናይቲ ውድድር ንሃገሩ ወርቂ ካብ ዝገዘሞ ተቐዳደምቲ ሓደ እዩ። ቤን ኦኮነር ናይ ኤጂዩቲኣር ውዕሉ ዛዚሙ ዝቕፅል ዓመት ናብ ጃይኮ ኣሉላ ተጸምቢሩ ክጻወት ኣብ ሙሉእ ምርዳእ በፂሑሎ። ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ኣብዚ ዓመት ውድድር መድሕን ጋንትኡ ምዃኑ ዘመስክረላ ዓመት ይሕሊፉ። ጆርጊንሰን ንፓሪስ ኒስን ዱዋርሱርን ቫልደርስን ዝኣመሰሉ ዓበይቲ ናይ ሓደ መዓልቲ ውድድር ተዓዊትሎም እዩ። ኣብ ዶፊነ ከም መዳለዊ ዙር ፈረንሳይ ኣብ ዝኣተወሉ ድማ ካብ ዕዉት ናይቲ ውድድር ፕሪሞዝ ሮግሊች ብሽዓተ ካሊታት ድሕሩ ካልኣይ ተርታ ሒዙ ውድድራቱ ዛዚሙ። ጆርጊንሰን ኣብ ቱር ዲ ፍራንስ ንወዲ ጋንትኡ ዮናስ ቪንጋርድ ክሰርሕ ኣትዩ። ከምቲ ዝተዋሃቦ ሓላፍነት ድማ ንብርክት ዝበሉ መጥቃዕትታት ታዴይ ፖጋቻር በሪዒኑ ቪንጋርድ ግዜ ከየንፀፈሉ ዝነበሮ ጸዓት ዝሃበ ተቐዳዳማ እዩ። ጆርጊንሰን መበል 19 መድረኽ ቱር ዲ ፍራንስ ክዕወተሉ ተቓሪቡ እኳ እንተነበረ እቲ ዘይምሕር ፖጋቻር ዓወታ ርኡ ክስእን ካብ ዝገበርዎ እዩ። ዓወታት ፓሪስ ኒስን ዱዋርሶር ቫልደርስን እተን ተጠቀስቲ ክልተ ዓወታት ጆርጊንሰን እየን። ኣስራይ ኣባል ሶላል ኩክስቴፕ ቤልጂማዊ ቲም ሜሪለር ኣስራይ ናይ መወዳእታ ሕፁይ ናይ ሽልማት ቤልጂማዊ ኣባል ሶላል ኩክስቴፕ ቲም ሜሪለር እዩ። ቲም ሜሪለር ኣብ 2024 16 ዓወታት ብምዝጋቡ እዩ ናይዚ ዓመት ውድድራቱ ዛዚሙ። 2 መድረኻት ኣብ ዙር ኣልኡላ፣ 3 መድረኻት ጂሮ ዲ ኢጣልያ፣ 3 መድረኻት ዙር ሕቡራት ኢማራት ዓረብ፣ 2 መድረኻት ዙር ቤልጅም ቻምፒዮን ኤውሮጳ፣ ሓንቲ መድረኽ ኣብ ዙር ፖላንድ ገለ ካብቶም 16 ዓወታት ቲም ሜሪለር ናይዚ ዓመት እዮም።
ኣባል እስራኤል ፕሪምቴክ ኤታን ቬርኖን ካብ ጂንኪሲ ተበጊሱ ኣባ ማስተዛዝመ ናይ 214 ኪሎ ሜትር ኣካል ግሪትሩ ኦፍ ጓንስ ዝኾነ ናይ ሳልሳይ መድረክ ብ4 ሰዓትን 44 ደቂቕን 4 ካልኢትን ተዓዊትሉ ነታ 2563 ሜትሮ ብራኸ ዝሓዘለት መድረክ ከዓ ተቐዳደምቲ ኣብ ሰዓት 45.201 ፍጥነት ነይርዎም። እዚ ከዓ ኣብ ወሎ ቱር ንዝምደብ ክብን ለጠቕን ዝበዝሑ ብምዃኑ ካብ ዝጅምር ክሳብ ሕጂ ተረጋጋሚ መውዳቕቲ የጋጥም ኣሎ። ኣብዚ ውድድር ንክለብ ሩዲ ትሬክ ወኪሉ ዝሳተፍ ዘሎ ኤርትራዊ ናትናኤል ተስፋፅዮን ድማ ብግዜ ከይተበልፀ መበል 22 ደረጃ ሒዙ ወዲ ጋንቱ ኣማኑኤል ገብረ እግዚአብሔር ካብ ተመሳሳሊ መበል 55 ተርታ ተቐሚጡ ንብጫ ማልያ ናይዚ ውድድር 11 ሰዓትን 51 ደቂቕን 21 ካልኢትን ግዜ ዝኣክበ እንግሊዛዊ ኤታን ቬርኖን ካብ ጀርመናዊ ማክስ ካንተር ናይ ክለብ ኣስታና ካዛኪስታን ነታ ማልያ ተቐቢሉ ኣሎ። ብተመሳሳሊ ኮሎምቢያዊ ኣባል ዩኤኢ ኢማራትስ ሰባስቲያን ሞላኖ ድማ ቤልጅማዊ ጊጂስ ቫን ሆክ ካልኣይ ተርታ መንጢሩ ኣሎ። ኣብዛ ልብሲ 10 ካልኢታት ዝበፅእ ናትናኤል ተስፋፅዮን ካብ ዝነበሩ መበል 33 ናብ 27 ሓኺሩ ኣማኑኤል ገብረ እግዚአብሔር ከዓ ካብ መሳለል 56 5 ስካላ ንላዕሊ ደይቡ። ብተወሳኺ ተቐዳዳማይ እስራኤል ፕሪምቴክ ኤታን ቬርኖን ነታ ምስ ናይ ኣስታና ተቐዳዳማይ ማክስ ካንተር ናይ ሽኳ ማልያ እውን ብ26 ነጥቢ ንምቕላሳ ሓላፍነት ወሲዱሉ። ኣብዛ ዝኸበረት ኮይና ዘቕረበት መድረክ ኮሎምቢያዊ ሰባስቲያን ሞላኖ 21 ነጥቢ ምእካብ እውን ካልኣይ ደረጃ ሒዙ እዩ። ሓደ ነጥቢ ዘዋህለል ናትናኤል ተስፋፅዮን መበል 25 ደረጃ ሒዙ ይጓዓዝ። ቤልጅማዊ ኣባል ክለብ ዲካትሎን ኢጂ ኣላ ሞንዲያለ ድሬስ ዲቦን ብ14 ነጥቢ ንብሉፅ ኣንበሳ ዓቐብ ይቕልጽ። ፈረንሳዊ ቶማስ ቻምፒየን ናይ ክለብ ኮፊድስ ድማ 6 ነጥቢ ካልኣይ ኮይኑ ይክተሎ። ንናይ መንእሰያት ማልያ ኣብዚ መድረክ ኣርሓ ኮይኑ ዘቕረበ እንግሊዛዊ ኤታን ቬርኖን ፖላንዳዊ ፊሊፕ ማጄሱክ ናይ ክለብ ሬድ ቡል ብርሃን ግሮ በሊፁ ነታ ማልያ ከርባሓ እንከሎ ካልኣይ ፖላንዳዊ ፊሊፕ ማሴጁክ ናይ ክለብ ሬድ ቡል ብርሃን ግሮ ብ5 ካልኢት ፍልልይ 10 ካልኢት ኣብዛ ማልያ ዝድሓረ ናትናኤል ተስፋፅዮን ድማ መበል 14 ደረጃ ውሒሱ ኣብ 4ይ መድረክ ክጽመድ እዩ። ብጋንታ ደረጃ እስራኤል ፕሪምቴክ ብ35 ሰዓትን 34 ደቂቕን 33 ካልኢትን ቀዳሚት ኮይና ነዚ ውድድር ጌና መሪሕነት ሒዛትሉ ዘለያ። ካልኣይ ባህሬን ቪክቶሪዮስ ሳልሰይቲ ኢንተርማርሽ ወንቲ ክልተ ኤርትራውን ተቐዳድምቲ ዘክተት ድሊል ትሬክ ከዓ መበል 13 ደረጃ ኣላ። ንመበል 50 ግዚኡ ዝካየድ ዘሎ ግሪትሩ ጋንግሲ ናይ ክልተ ሓይሊ ፈረስ መዐቀን ዘሎ እዚ ውድድር ዓርቢ 18 ጥቅምቲ ካብ ባማ ተበጊሱ ኣብ ጂንጊ ጃንግ ዝዛዘም ናይ 176.8 ኪሎ ሜትር ዝዛዘም ውድድር ከሰላስሉ እዮም። ተቐዳደምቲ ከዓ 2835 ሜትሮ ብራኸ ዳናጎኦም ንምድያብ ከደናዶን እዮም። ኣግራይት ጋንታ ኣርጀንቲና ብሰሉሳን መጻረይ ዋንጫ ዓለም ኣብ ልዕሊ ቦሊቪያ 6-0 ክትዕወት ከላ ሜሲን ላውታሮን ክልቲኦም ሸቶ ብምዝጋብ ንጋንትኦም ዝለዓለ ተራ ተዋሲኦም። ላውታሮ ምስ ኣርጀንቲና ኮፓ ኣሜሪካ ምስ ክለብ ኢንተር ከዓ ዋንጫ ሰሪያ ኣልዒሉ ዘሎ ሓደ ካብቶም ብሉፅ ዓመት 2024 ዘሕለፉ ኣርጀንቲናውያን ሓደ እዩ። ዝወዲ 27 ዓመት ተጻዋታይ ኣብ ኮፓ ኣሜሪካ እውን ወርቃዊ ጫማ ብምዕዋት ኣብ ደረጃ ምዝጋብ ሸቶታት ብ5 ሸቶታት ኣብ ቅድሚት ካብቶም ዝቕልሱ ዘለው ሓደ የላውታሮ ብዘርኣይ ውቅያታት ንሽልማት ባሎን ዲኦር 2024 ኣብ ሓፂር ዝርዝር ከኣቱ ገይርዎ እኳ እንተነበረ ነቲ ንዕለት 28 ጥቅምቲ ኣብ ፓሪስ ዝዕደል ሽልማት ግን ካብቶም ዝተሓርዩ ከም ዘይኮነ ይግለጽ። ይኹን እምበር 8 ግዜ ክብረ ወሰን ዝሓዘ ሜሲ ዘጥቃዒ ኢንተርነት ዝክቡር ሽልማት ክወስድ ሙሉእ ዝግብኦ ክብሉ ይማጎቱ። ሜሲ ነዚ ኣመልኪቱ ክዛረብ እንከሎ ዘደንቕ ዓወት ይሓሊፉ ኣብ መዛዝም ሸቶ ኣመዝጊቡ ኣብ ኮፓ ኣሜሪካ ዝለዓለ ሸቶታት ዘቑፀረ እዩ። ልዕሊ ዝኾነ ሰብ ባሎን ዲኦር ይግብኦ ኢሉ ላውታሮ ኣብዚ ዓመት ስፖርት ዳግማይ ንዝያዳ ዋንጫታት ምዕዋት ዕላማ ክገብር እዩ። ኢንተር ኣብዚ ሕጂ እዋን ኣብ ሰንጠረዥ ሰርኣ ካልኢት ኮይና ትርከብ። ካብ ናፖሊ ብ2 ነጥቢ ድሕራ ባሎን ዲኦር ድሕሪ ዓወት ሜሲ ኣብ 2023 ድሕሪ ቁሩብ ግዜ ሓድሽ ወናኒ ክረክብ እዩ። ኮኸብ ሪያል ማድሪድ ቪኒሲየስ ጁኒየር ምስ ስፓኛዋ ካፋሮ ሮድሪ ንብሉፅ ውልቃዊ ሽልማት ናይ ፀወታቶም ብቐንዲ ተሓርዮም ዘለዉ እዮም። እዚ ከምዚ ኢሉ እንከሎ ሜሲ ኣብ ማፃረይ ዋንጫ ዓለም ኮምቤዌል 2026 ኣርጀንቲና ኣብ ልዕሊ ቦሊቪያ 6-0 መሪሕ ዓወት ብምዝጋብ ኣብ ፍጹም ዝበለፀ ደረጃኡ ምህላው ኣንፀባሪቑ። እዚ ኣርጀንቲናዊ ሓለቓ ጋንታ ኣብ ሓደ ፀወታ ሃትሪክ ብምዝጋብን ክልተ ሸቶ ዝኾና ኳዕሳስ ብምቕባልን ምስ 10 ክብረ ወሰን ሮናልዶ ዝበዝሐ ኣህጉራዊ ሃትሪክ ክመዓራረ ዝሓጎዞ ክመጣጠን ዘይክእል እዩ። ሜሲ ኣብ ርእሲ ክብረ ወሰን ሮናልዶ ብምንጣጡ ኣብ መጻረይ ዋንጫ ዓለም ደቡብ ኣሜሪካ 3 ሃትሪክ ዘመዝገበ ፈላማይ ተጻዋታይ ብምዃን ታሪክ ሰሪሑ። ብዘይካዚ ኣብ ታሪክ ዝውድድር አንጻር ሓንቲ ሃገራዊት ጋንታ ቦሊቪያ 2 ሃትሪክ ዘመዝገበ ሳልሳይ ተጻዋታይ ኮይኑ ምስ መሳርሒ ኣፈ ታሪክ ብራዚል ተወስቶኣ አንጻር ቬንዙዌላ ነዚ ኮና አንጻር ቦሊቪያ ተጸምቢሩ። ሜሲ ብዘርአ መስተንክር ብቕዓት እውን ድሕሪ ቦሊቪያ ጆአኪን ቦተራ መጻረይ ዋንጫ ዓለም ደቡብ ኣሜሪካ ካብ 5 ሸቶታት ዝተሳተፈ ፈላማይ ተጻዋታይ ኮይኑሎ። በዛ ዓወት ላኣልቢ 3 ዋንጫ ዓለም 2026 ንክሳተፍ መንገዲ ትጸርግ ኣላ። እዚ ማለት ኣብ ቅድሚት ደረጃ ኮምቤዌል ደው ኢላ ትርከብ። ኣርጀንቲና ነታ ኣብ ካልኣይ ደረጃ ኮፍ ኢላ ዘላ ኮሎምቢያ ብ3 ነጥቢ በሊፃ ትርከብ። ካብታ ብርቱዕ መወዳደርቲ ብራዚል ድማ ብ6 ነጥቢ ፍልልይ ኣንፂፋ ትጓዓዝ።
ድሕሪዚ ኣብ ሃገራዊ መድረክ ዝድነቕ ብቕዓት ሜሲ ምስ ኢንተር ሚያሚ ኣብ ናይ ክለብ ስርሑ ክምለስ እዩ። ደገፍቲ ቀዳም ናብ ጾታ ክምለስ ትጽቢት ገብሩ ይኽእሉ እዮም። ኢንተር ሚያሚ ምስ ኒው ኢንግላንድ ሪቮሉሽን ኣብ ሜጀር ሊግ ሶከር MLS ኣብ ዝገጥመሉ እዋን ምስ ኣርጀንቲና ዘለዎ ቅዲ ድማ ንዘሄሮንስ ኣብ ናይ ሊግ ሓያል ምዝዛም ኣብ ትደፍዓሉ ዘላ እዋን ነታ ጋንታ ሓያል ጎድኑ ከም ዘርእያ ተንተንቲ ይገልጹ። ውዕል ጓርዲዮላ ምስ ሲቲ ኣብ መወዳእታ ናይ ዝዓመተ ስፖርት ዘብቅዕ ኮይኑ ዛጊት ክናዋሕዲ ዋላስ ብኻልእ ክትካ ኣይተፈልጥን። ኣብ ቀረባ እዋን ዝወፁ ጸብጻባትን ሓደ ዓመት ውዕል ክሕድስ ትጽቢት ከም ዝግበር ክሕብሩ እንከለዉ ሲቲ ግን ብዘይዚያ ስልጣን መጻኢ ክትሕልፍ መደብ ኣለዋ። ሲቲ ንኣሞሪሞ ከም ሕድሪ ጓርዲዮላ ካህንፃ ዝኽእላ ስልጣን ጌራ ትሪኦ ምህላዋ ኣይዝተባሃለ ምንጪ የረድእ። እዚ ፖርቱጋላዊ ስልጣን ድማ ነዚ ብድሆ ንምውሳድ እዩ ኣዝዩ ተገዳስነት ከም ዘለዎ ይንገር። ቅድሚ ሕጂ ምስ ሊቨርፑል ዝረኸብ ዝነበረ ኣሞሪሞ ዝሓለፈ ዓመት ካብ ጾታ መኻዱ የርገን ክሎብ ንምግላጽ እዩ ነዚ ርእስቲ ኣላዒሉ ዘሎ። ኣሞሪም ከም ኣሰልጣኒ ስፖርቲንግ ብምዃን 2 ዋንጫ ፕሪምየር ሊግ ኣልዒሉ ኣብዚ እዋን ከዓ ሓድሽ ህይወት ምፍታን ቀጻልነቱ ዕብየቱን ምፍላጥ ኣብ ዝመጽእ ዓመት ኣብ እንግሊዛዊት ማንቸስተር ሲቲ ዝያዳ ተቆፂሩ ክርአ ባህግታት የሕዲሩ ምህላው ባዕሉ ይገርጽ። ኣዲዳስ ኣብዚ ቀረባ እዋን ፌርማ ናይ ተሃዳኒ ቤሊንግሃም ዝተለጠፈ ጫማ ብምዝርጋሕ ኣብ መንጎ ዓበይቲ ስማት ኩዕሶ እግሪ ዘለዎ ቦታ ሰሪዕዎ። እዞም ሓደስቲ ዝተቐልቀሉ መጻወቲ ጫማታት ወርቃዊ ዝተሰመዩ ኮይኖም ጸሊምን ወርቅን ዲዛይን ዘርእዩ ኮይኖም ኣብ ጎድኖም ፌርማ ቤሊንግሃም ዝተወቀጦም እዮም። ነዚ ምዕሩግ ሕብራዊ ስርዓት ኣብ ሜዳን ካብ ሜዳ ወጻኢን ንዓበየ ዝኸይድ ዘሎ ጽልዋ ጥራይ ዘይኮነስ ነቲ ነዊሕ እዋን ጸንሐ ሕድሪ ኣዲዳስ ንግዲ ዘመናዊ ፈጠራውነቱ ይውስኸሉ። ሓደስቲ ጫማታት ቤሊንግሃም ኣብ ጎኒ ከም በዓል መሐመድ ሳላሕ ሶን ሂንግሚንን ዝኣመሰሉ ብጾቱ ዓለማውያን ኮኸባት የቐምጥዎ። ንሳቶም እውን ናይ ገዛ ርእሶም ፌርማ ዘለዎም ናይ ኣዲዳስ ጫማታት እዮም ተኸዲኖም ዝረኣዩ። ብቆልዓይ ከለኹ ናይ ገዛ ርእሰይ ፌርማ ናይ ገዛ ርእሰይ ዝተወቐረ ጫማ ከልወኒ ኢለ ዝሓሰብ ኩሉ መዓልቲ ኣይዝከረንን ይብል ቤሊንግሃም። ብሓቂ ሕልሚ እዩ ነቲ ጫማ ብግልፂ ከም ተፃዋታይ መን ምዃነይ ዘንፀባርቕ እዩ። ካብ ሜዳ ርሕቐ ኣብ መዋዕውዒ ምእታወይ ብሉፅነተይ ዘርኢ እዩ። ንመጀመርታ ግዜ ክለብሶን ከመይ ከም ዝውደ ካብ ምፍታኑ ምፅባይ ከኣልኩን ዝያዳ ፍሉይ ዝኾነ ናተይ ናይ ባዕለይ ቅድታት ዘለዎ ጫማታትን ማልያታትን ዘጠቓለለ ክዳውንቲ ክዝርጋሕ ምርኣየ ዕጋበተይ ወሰን የብሉን ኢሉ። ነተን ጫማታት ዝያዳ ውልቃዊ ንምግባር ኣዲዳስ ነቲ ምልክት ንግዲ ዝኾነ ጽምብል ሸቶ ቤሊንግሃም ቀልጽሙ ዘርጊሑ ኣብ ውሽጢ ጫማ ከም ዝሰኣል ገይርዎ ኣሎ። ኣቐዲሙ ቤሊንግሃም ስሙ ኣብ ምልክት ንግዲ ብምግባርን መሰል ምስሉ ንምውሓስን ዝወሰዶ ውሳነ ድሮ ኣስታት 2.5 ሚልዮን ፓውንድ ከም ዝረኸበ ዴይሊ ሜይል ጸብጺቡ። እዚ ሓድሽ ውዕል ፌርማ ምስ ኣዲዳስ ዝተገብረ ናይ መጻወቲ ጫማ ምስቲ ንዓበየ ዝኸይድ ዘሎ ክብሩን ብሉጽነቱን ሓልዩ ንኽጓዓዝ ኣብ ሰነዳቱ ብልጫ ክህልዎ ከም ዝኽእል ነቲ ተጻዋታ ይግለጽ። 5 ግዜ ተዓዋት ባሎን ዲኦር ዝኾነ ፖርቱጋላዊ ክርስቲያኖ ሮናልዶ ንሓንቲ ነጥቢ ናብ 3 ከቂራ ብዘይምኽኣሉ ንሃገሩ ኣብ ደረጃ ክሕግዝ ኣይከኣለን። ነቲ ኣብ ግላስጎ ዝተኣንገደ ስኮትላንድ ኣብ ሃገር ዓዲማ ምስ ፖርቱጋል ዝገበረቶ ፀወታ ከም ትፅቢት ዝተነበረሉ ኮይኑ ኣይቀርበን። ሮናልዶ ንሙሉእ 90 ደቂቃ ኣንጻር ስኮትላንድ ተፃዊቱ ይኹን እምበር ሸቶ ንምምዝጋብ ብፍጹም ከም ዝደልዮ ዕድላት ኣይረኸበን። ከምኡ ኣብ ዝኾነሉ እዋን እዚ ናይ ኩሉ ግዜ ብሉፅ ተፃዋታይ ድሕሪ እቲ ፀወታ ክዛዘም እቲ ሕብር ፊዝካ ምህራማ ፀወታ ብዘይ ሸቶ ክዛዘም ክዋሓጠሉ ይከኣለን። ወዲ 39 ዓመት ክርስቲያኖ ሮናልዶ 133 ሸቶታት በስሙ ኣብ ሃገራዊ ፀወታታት ኣጽሒፉሉ። እዚ ጌና ናይ እርጋ ምልክት ዘይተረኣዮ ኣባል ስዑዳዊት ጋንታ ኣልነስር ዝኾነ ፖርቱጋላዊ ኣብ ዋንጫ ዓለም 2026 ክርአ ከም ዝኽእል እዮም ብዙሓት ሰምዑ። ቱቸል ምስ ማሕበራዊ ኩዕሶ እግሪ ኤፍኤ 18 ኣዋርሕ ዝጸንሕ ውዕል ድሕሪ ምብጽሑ ቀጻሊ ቋማ ኣሰልጣን ሃገራዊት ጋንታ እንግሊዝ ምዃኑ ወግዓዊ ኮይኑ እዚ ሽመት ካብ ክልቲኡ ማዕከናት ዜና እንግሊዝን ጀርመንን ከምኡውን ደገፍትን ተጻወትን ነበር ኣሉታዊ ግብረ መልሲ ስዒቡሉ። ምምጻእ ጀርመናዊ ንኤሪክ ተን ሃግ ኣብ ዩናይትድ ንምትካ ኣብ ፍሬም ከም ዘለዎ ድሕሪ ምግላጽ እዩ ድሕሪ ሓደ ሰሙን ተበፂሑ። እቲ ሆላንዳዊ ኣሰልጣን ኣብ ዛዕመተ ስፖርት ኣብ ጽንኩር ጅማሮ ምቕጻሉ ስዒቡ ንምትክኡ ከም ዘሎን ሓለፍቲ ክለባት ንቱቸል ንምምጻእ ከም ዝተዘራረቡን ይነገር። ቱቸል ግን ስለምንታይ ንስራሕ 3 ኣናብስ ክወስድ ከም ዝተኣመነ ኣብ ዝግለጸሉ እዋን ብኣቀራርባ ኤፍኤ እቲ ሓሳብን ጆን ማክደርሞት ቴክኒካዊ ዳይሬክተር ማርክ ቤሊንግሃም ዋና ኣካያዲ ስራሕ ንዘቕርቦ ኣገባብ ኣዝዩ ቁጡፍን ምስጢራውን እዩ ነይሩ። ስለዚ ኣነ ከዓ ንዘረብኦም ኣብ ውሽጠይ ስለዝተሰቆረኒ ክቕበሎ ወሲነ ኢሉ። ብዛዕባ ኩዕሶ እግሪ ምዃኑ ብንጹር ገሊፆም እዮም። እዚ ድማ ኣሐጒስኒ እቲ መደብ ኣዝዩ ዝተፈላለየ ስለዝኾነ እዚ ንዓይ ዝኸውን ስራሕ ምዃኑ ርግፀኛ ኣይነበርኩን። ኩሉ ግዜ ናብ ዓዲ እንግሊዝ ክምለስ እየ ዝደሊ ነይረ። እዚኡ እቲ ዓቢ ዕላማይ። እቲ ቅድመ ምድላው ኣብ ትኽክለኛ ግዜ መጺኡ ንኽንካፈል ራእይ ረኺብና። ሕጂ ድማ ንዑ ክነብር ኣለኒ። ገለ ዋንጫታት ሃገር ክዕወተለን ዝግባኣ ከም ዘለዋ ብነብሰይ ይፈልጥ። እግዚኣብሔር ይሓግዝ ንዓወትና ክውን ክንገብር ከዓ ብምባል ኣብርሁ። እዚ ወዲ 51 ዓመት ኣሰልጣኒ ዝመጽእ ዓመት ኣብ ወርሒ ጥሪ ንጋንታ እንግሊዝ ብወግዒ ክመርሕ እዩ። እዚ ከምዚ ኢሉ እንከሎ ሊካርስሊና ኣሰልጣን 91 ዓመት እንግሊዛዊ ቅድሚ መምላሱ ግዜያዊ ስልጣን ኮይኑ ክቕጽል ምዃኑ ድማ ተፈሊጡ።
ክቡራት ተኸታተልትና ንሕጂ ሒዝናዮ ዝቐረብና ዓለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ። ኣብ ዝቕፅል ምክትታልኩም ኣይተቋርፁ ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልውን ወድሓንኩም። አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ